ዝምልከተኩም አካላት ግዛም ምሕደር ፌደራል መንግስቲ ገበርቲ ሰናይ ዲፕሎማሲያታት ያክል ናመረበትና መልስና ያኛለይ سلفي مثال ساي معطف حجزلو بطلال سيفيل محبرسب معراب تقراي بمتحبار أمكياد زركب سلفيو هذا سلفي فتوم ناي تمزاولاي معراب إيروب زلامبسا سمين معراب كمون بغفال دبوب رايا زحلفو زلو سقايم مكران زحلفو زلو حسران مكران بسلحتاوت انتت سنت زلو لمن تورا دمت مخان زعلمه سلفيو حزبنا كابزي ندحر اب تندا منبر انت قتيرو كم حزبي ناي مصنات اب قولنا كلو زعما تمزاوالي زعما كلو تقراوايو زعما تمزاوالي زعما كلو تقراوايو ግዛታዊ ሓድነት ትግራይ ከይተረጋገጸ ወይ ከትኽስ ኣብ ቁራስ መሬት ትግራይ ኮይና ድቃስ ኩሉ ኣይክልን መሪሕነት ትግራይ ኣፈላላይኩም ኣጽቢብኩም ጉዳይ ህዝብኩም ኣቐድሙ ብሰንቂ ሕቱኽቱኽ ልሂቃን ትግራይ ተመዛባላይ ይጸንታለሁ ናይ መወዳእታ ሰልፍና ክኸውን እዩ ህዝቢ ትግራይ ህዝቢ መቐለ ስራዕኩም ክትሰርዑ ውራይኩም ክትገብሩ ህይወትኩም ክትመርዑ ናብ ውራይና መልሱና ናብ መረበትና መልሱና ናብ ስራዕና መልሱና ያክል ግዛታዊ ሓድነት ትግራይ ይረጋገጽ ውዕሊ ፕሪቶሪያ ይተግበር ፌደራል መንግስቲ ዝፈረምካዮ ውዕል ኣተግብር ብውሕስ መልክዑ ብውሕስ መንገዲ ናብ መረበትና ብለሱና ንሕና እውን ሰብ መሬት ኢና ንሕና እውን ሰብ ትካል ኢና ሓሪስና ሰሪሕና ክንበልዕ ናብ መረበትና ብለሱና ኣንየለይ ድምፁ ሰዓት እዩ ከም ህዝቢ ንጸንት ኣለና ዓጸቦ በዚሁ ዝተመዛበለ ህዝብና ላመረበት ይመለስ ውዕሊ ፕሪቶሪያ ብሙሉ ይተግበር ናብ መመው ቤትና ምለሱና ብዘይ ትግበር መጽዋዕታት ረብሪብና ያክል ዳመረበትና ናብ ቤትና ሰሪና አንወልዕ ምለሱና ፌደራል መንግስቲ ኃላፊነት ካተወፃ ህብረት አውሮፓ ድምፅና ስምዐዮ ህብረት አፍሪካ
ድምፅና ስምዐዮ አደረደርታ አካላት ኃላፊነትኩም ተወጡ። ያክሉን ያክል እዚህ ሰልፊ ናይ መወዳእታ ላዩ ትዕግስቱን ልክ ኣለዎ ሕራይ ኣብ ማእኸል ሰልፈኛታት ኮይና ንጭራሕ ዘለና ክላስተር ተመዛበልቲ ኣይደብር ሰዓካሬ ካብዚ ካብ መድረኽ ጭርሖ ይኺድ ዝርከቡ ዘለዉ ሓደ ግዜ ቦታ ንኽፈተሎም መተሓባበርቲ ቦታ ክፈትሎም ኣብ ቅድሚት ዘለኹም ተምሃሮ ተጋደልቲ ጉድኣት ኪናት ኣብ ምእታዊ ይርከቡ ስለ ዘለዉ ንእሽተይ ክፍተት ይፍጠሩሎም ንዓባይ ትግራይ ይወክል ህዝብና ናብ መረበቱ ይመልስዎ ሓሪስና ሰሪሕና ክንበልዕ ንሕና እውን ከም ሰብና መረበት ኣለና መልሱና ይወክል መስዋዕት ኣሕዋትና መስዋዕት ብጾትና ንኸልዮ ኮነን ንትግራዩ ንሓንቲ ትግራይ ይወክል ዓለም ትስማዕና ፕሪቶሪያ ይተግበር ትግራይ ሁመራያ ትግራይ ኢሮጵያ ትግራይ ኩናማያ ትግራይ ዘላንበሳያ ትግራይ ኩናማያ ትግራይ ራያያ ትግራይ ሁላያ ትግራይ ሓንቲያ ፕሪቶሪያ ደም ብጾትና እዩ ፕሪቶሪያ ደም ብጾትና እዩ ዋጋ ከፊልና ኣለና ብቕልጡፍ ይተግበር ጽንተት ህዝቢ ትግራይ የብቅዕ ማሕበረሰብ ዓለም ድምፅና ስምዑና ኣውፅዕቲ ወረርቲ ዘሎ ህዝብና ሓራ ይውፃእ ኣብ ሱዳን ዘለዉ ንዓዶም ይመለሱ ይወክል ከርፋዕ ነውራ ይወክል ስቃይ ይወክል ሞት ፕሪቶሪያ ደምናዩ ደም ብጾትናዩ መልዓም ኣሕዋትና ከፊልና ኣለና ብቕልጡፍ ይተግበር ይወክል ደምና ዋጋ ኣለዎ ደም ብጾትና ዋጋ ኣለዎ ህዝብና ይወክሎ ይወክል ናብ መረበትና መልሱና ሬሳታትና ወጠርና ኣይንነብርን ይወክል ኣለና ዶ እስኪ ነቶም ብማዕዶ ኮይኖም ዝሰምዑና ዘለዉ ድምፅና ሚሳኤል ኮይኑ ክበፅሖም መንታን ብሓባር ክንጭርሕና ይወክል ሓሙሻይ ክረምቲ ኣብ ኬንዳ ምንበር ይወክል ምስ ቁሪ ምስ ትቤት ምስ ከመከራ ምንበር
ትግራይ ይረጋገጥ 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 ንዕናውን ትስማዓዮ ማሕበረሰብ ዓለም ካብ ፅንታ ኣድሕኑና የለናን ኣለው ኣይትበሉ የለናን መሪሕነት ትግራይ ድምፅና ክስማዕ ግበሩ ያክል 50 ዓመት ኣብ ኬንዳ ምንበር غنيلنا مدبنا قتلت يوم حجون كمتي